راديو إرنا راديو إرنا كاب كتما باريس محلالة بإرتوران غازت إنياتا زدالو نتسا راديو علتا وزينا ኢትዮጵያ ምስ ወደብ ዓሰብ ዘራኽባ መስመር ጽርግያ ምህናጽ ከምዝ ጀመረት ኣፍሊጣ ኣማሕዳሪ ክልል ዓፋር ናይ ኢትዮጵያ ዝተረኽበሎቲ ወግዓው ስነ ስርዓት መምራቕ ሚኒስተር ትራንስፖርት ሃገር እብነ መሰረታን ቢራ ድሕሪ 1998 ኩናት ኤርትራን ኢትዮጵያን ምጅማሩ ንወደብ ጅቡቲ ክትጥቀም ዝጸንሐት ኢትዮጵያ መኽፋት ዝመስመር ሰፊሕ ዕድላት ሰደድን እታውን ክፈጥረላ ምዃኑ ይዝግለጽ ምህናጽ መስመር ጽርግያ ሻንዶንግ ሊኪኖ ግሩፕ ዝተባህለ ቻይናዊ ትካል ከካይዶ ምዃኑ ሰበስልጣን ኢትዮጵያ ይገልጹ ብወገን ኤርትራ ካብ ወደብ ዓሰብ ክሳብ ዶብ ኢትዮጵያ ዝርከብ ከባቢታት ቡሬ 71 ኪሎ ሜትር መስመር ጽርግያ ኣቐዲሙ ከም ዝተዛዘመ ይዝግለጽ እዚ ብወገን ኢትዮጵያ ክህነጽ ጀሚሩ ዘሎ መስመር ጽርግያ ልዕሊ 2 ቢልዮን ብር ባጀት ተሰሊዑሉ መንግስቲ ሶማል ሰራዊቱ ኣብ ኢትዮጵያ ናብ ዝካየድ ዘሎ ኩናት ለይኹ ተባሂሉ ብዝተፈላለዩ ወገናት ወቀሳብ ዝቐርበሉ ዘሎ እዋን ካብ ህዝቡ እውን ተቃውሞታት እናሓየለ ይመጽእ ከም ዘሎ ማዕከናት ዜናታት ሃገር ገሊጸን ኣብ ከተማ ሞቃዲሾ ደሃይ ደቅና ጠፊኡና ዝብላ ሓያሎ ደቂ ኣንስትዮ ዝወደበኦ ሰላማዊ ሰልፊ ኣብ ዝተኻየደሉ መንግስቲ ሃገር ጻውዒትን ተቐቢሉ ቅልጡፍ ምላሽ ክህበን ተማሕጺነን ኣብቲ ሰልፊ ካብ ዝተሳተፋ ኣዴታት ንኣሶሺየትድ ፕረስ ኣብ ዝሃበኦ ቃል ደቀን ናብ ሰራዊት ድሕሪ ምኽታቦም ንታዕሊም ናብ ኤርትራ ከም ዝተወስዱ ድሕሪ ምግላጽ ታዕሊሞም ምስ ወድኡ ግና ከም ዘይተመልስወን ሓቢረን እተን ኣዴታት ደቀን ናብ ኤርትራን ከለዉ ድሃይ ከም ዝነበረን ኣብ ኢትዮጵያ ኩናት ድሕሪ ምውልዑ ግና ደቀን ድሃይ ከም ዘጥፍኡ ይገልጻ ኣጣይቐን ዝረኸበኦ ሓበሬታ እቶም መንእሰያት ድሕሪ ታዕሊም ብቐጥታ ናብ ከተማ መቐለ ከም ዝተወስዱ ዝእንፍት ምዃኑ ሓቢረን ኣቐድም ኣቢሉ ምክትል ዳይሬክተር ስለያ ዝነበረ እስማዒል ዳሄር ዝርከቦም ሓያሎ ዲፕሎማሰኛታት ኣብ ዝሃብዎ መግለጺ እቶም ንወተሃደራዊ ታዕሊም ናብ ኤርትራ ዝሰላእኩ መንእሰያት ታዕሊሞም ካብ ዝውድኡ ነዊሕ ከም ዝገበረ ድሕሪ ምጥቃስ ኣብዚ እዋንዚ ናብ ሃገሮም ክምለሱ ነይርዎም ክብሉ ጥርጣረታቶም ገሊጾም እዮም ኣቦ ወንበር ባይቶ ወጻኢ ዝምድናታት ሶማል ነቲ ብህዝቢ ዝቐርብ ዘሎ ጥርዓን መልሲ ንኽህበሉ ንፕረዚደንት ዓብዱላሂ መሐመድ ዓብዱላሂ ወግዓዊ ደብዳቤ ልኢኽዩ ፕሬዝደንታት ኢትዮጵያን ሶማልን ንተሳታፍነት ወተሃደራት ሶማል ኣብ ኩናት ኢትዮጵያ ናይ ኣሉታ ምላሽ ሂቦሙሉ እዮም ኣብ ዩጋንዳ እዋን ፕሬዝደንታዊ ምርጫ ድሕሪኡን ዝተፈጸመ ምግሃስ ሰብኣዊ መሰላት ብናጻ ኣካል ክጻረ ጻውዒት ይቐርብ ኣሎ ሓያሎ ኣህጉራውያን ትካላትን መንግስታትን ነቲ ፕሬዝደንታዊ ምርጫ ናጻን ርትዓውን ኣይነበረን ብምባል ኣብ ዝኹንናሉ ዘለዋ እዋን ሕብረት ኤሮጳ ኣብ ወገኑ ኣብ እዋን እቲ ምርጫ ናይ ዝተቐትሉ ሰባት ጉዳይ ምጽራይ ክግበረሉ ጸዊዑ መንግስቲ ዩጋንዳ ኣብ እዋን ምርጫ ከም ተዓዘብቲ ክሳተፋ ንዝተመዝገባ ትካላት ምእጋዱ ክኽሰስ እንከሎ መራኸቢ መስመራት ኢንተርኔት ምዕጻው ሩኡይ ሸፈጥ ከም ዘካየደ ዘመልክት ይኽብሉ እዮም ዲፕሎማሰኛታት ዝኽሱ ፕሬዝደንታዊ ምርጫ ቅድሚ ምክያዱ ኣብ ሓያሎ ኣባላት ተቃወምቲ ውድባትን ጋዜጠኛታትን ግፍዕታት ምውራዱ ከይኣክል ብሰንኪኡ ዝተላዕለ ግጭት ከዓ ብውሕዱ 4 ሰባት መሞቶም ኣዝዩ ከም ዘተሓሳሰቦ ሕብረት ኤሮጳ ይገልጽ ንዮወሪ ሙሴቬኒ ዝበደሀ ሕፁይ ተወዳዳሪ ቦቢ ዋይን ንዓብዪ ከየላዓዕል ብዝብል ምኽንያት ኣብ ናይ ገዛ ማሒሩ ይዝርከብ ዜና ኣብዚ ይፍጸም እዚ ድምፂ ራድዮ ኤረና እዩ